ክቡራትን ክቡራንን ተኸታተልቲ መደብ እዋንና ኣስገደት ምሕረት ኣቤ ኣስዒበ ዘቕርበልኩም ካብቲ ቅናት ዛንታ ኣዴታት ኤርትራ ብዝብል ኣርእስቲ ጽንዓትን ተወፋይነትን ኣዴታትና ንምቅላሕ ብሓውና ብርሃነ ገብረትንሳኤ ዝተደርሰ መጽሓፍ ዝተወስደ እዩ። ብርሃነ ገብረትንሳኤ ገዲም ተጋዳላይን ጋዜጠኛን እዩ። ብዘይካ ቅናት ብርሃን ናብ ጸልማት ከምኡውን መምሃሪ ቋንቋ ትግርኛ ንቆልዑት ዝብሉ መጽሓፍቲ ደሪሱ ኣሎ። ሎሚ ብምኽንያት 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ብእዋንና ኣብ ዝተዳለወ መደብ ታሪኽ ኣደይ ለምለም ሃየንታ ካብቲ ዝድነቕን ዘገርምን ዝፈጸመቶ ናይ ጀግንነት ታሪኽ ሓደ ምድሓን 8,000 ብር ካብ ምንጋጋ ጸላኢ ብዝብል ካብ ገጽ 168 ክሳብ 176 ሰፊሩ ዘሎ መሪጽና ኣለና። ክትከታተሉ ብኽብሪ ንዕድም። ሞያን ትብዓትን ኣደይ ለምለም ቤታን ልባን ከፊታ ንተጋደልቲ ኣብ ምቕባልን ምእንጋድን ጥራሕ ዝተሓጽረ ኣይነበረን። ብዙሕ እዋን ሰውራን ንብረቱን ንምድሓን ክትብል ንህይወታን ስድራ ቤታን ኣብ መጻወድያ ዘእቱ ንጥፈታት ኣካይዳ እያ። ሓደ ካብ ቁራጽ ጀግንነታ ድማ ንመስመራት ጸላኢ ሰንጢቓ ብብልሓትን ድፍረትን ንብረት ውድብ ናብ ኢድ ተጋደልቲ ምውሳዳ እዩ። ኣብ ግራት ወይ ገዛ ንብረት እንተጸኒሑ ንጸላኢ ኣልው ኢልካ ካብ ሞት ትድሕነሉ ወቕቲ ኣሎ። ንኣደይ ለምለም ንየማነ ጸጋም መዒ ዘየብል ብድሆ ዘጋጠማ ግን ኣብ ኢዳ ዝወደቐ ኣስታት 8,000 ብር ጥረ ገንዘብ ካብ ጸላኢ ብኸመይ ተድሕኖ እዩ። ዋናቲ ገንዘብ ተጋዳላይ በኹሬ ኣባል ቀረጽ ብ1986 ሓደ መዓልቲ ብስራሕ ናብ ከባቢ ማዓስከር ጸላኢ ማለት ጋዴን ይኣቱ ስለ ዝነበረ ምናልባት ሓንደበታዊ ቃጻን መሰናኽልን ወይ ሱልካናይ ጸላኢ ሓደጋታት ከየጋጥሞ ስለ ዝሰግአ ነቲ ገንዘብ ኣብ ሳንጣ መፍትሒ ዓጺዩ ንኣደይ ለምለም ኣረኪብዋ ከደ። ብኣጋጣሚ ግን በኹሬ ካብታ ዝፈርሓ ከይወፀ ናብ ቤት እንዳቦይ ህብቲ ዝጊ ሳሕቤና ዓላ ናብ ኣደይ ለምለም ዝኸደሉ ዕድል ስለ ዝተለኮተ ኣብ ፈታኒ መዋጥር ኣተወ። ኣብ መፋርቕ 1980ታት እቲ ብወተሃደራትን ከዳዓት ደቂ ሃገርን ተኸቢቡ ዝነበረ ዓላን ጽርግያ ኣስመራ ዓዲ ቀይሕ ብጽኑዕ ሓለዋ ተለኺኹ ነበረ። ኣብ ከምዚ ውጡር ኩነታት ኣቦይ ህብቲ ዝጊ ብምኽንያት ዓላን ከባቢኡን ብጸላኢ ምትሓዙ ናብ ሳሕል ክኸይድ ምስ ተገደደ ሕርሻዊ ንጥፈታቶም ካብቲ ቅድሚኡ ዝነበረ ዝያዳ ብሰራሕተኛታት እዩ ዝካየድ ዝነበረ። ውድባዊ ዕማም ንኽሰልጣ ከዓ ሓደ ሓደ ምስጢራዊ መደባት ክትህቦምን ከተማኽሮምን ትቕሰብ ነበረት። ገሊኦም ተገዲዶም ካብ ኢትዮጵያ ናብ ኤርትራ ክዘምቱ ዝመፁ መሳኪን ወተሃደራት ደርግ ቦታ ቋንቋን ኣነባብራን ህዝብና ስለ ዘይፈልጡ ከተደናግሮምን ክትቅሽሾምን ቀሊል እዩ። ነቶም ብዝተፈላለየ ምኽንያት ኣብ ጎድኒ ባዕዳዊ መግዛእቲ ተሰሊፎም ህዝብና ዘንብዑ ንተጋደልቲ ወይ ንሓፋሽ ውድባት ብቓፃን ብድሎን ዝቐትሉን ዝሃድኑን ዝነበሩ ጠላማት ኤርትራውያን ክትሓብሎምን ክትሕባእን ግን ኣዝዩ ከቢድ እዩ። ምስ ወተሃደራት ኢትዮጵያ ተሰሪዖም ዝነበሩ ኤርትራውያን ኩሉ ኣሰራርሓ ህዝባዊ ግንባር ስለ ዝፈልጥዎ ምእንቲ ሽመትን መቑሽሽን ክረኽቡ ከም ስጋ ዝረኣየ ከልቢ ተጋደልቲ ወይ ሓፋሽ ውድባት ክማርኹን ክቆትሉን ንብረት ክረኽቡን ፊንፊን በሉ። ኣብ ከምዘይ ዓቕልኻ ዘጸንቅቕ ኩነታት ደፋርን ትክን
መውፅኢ ናይ ስእን ከም ዝበሃል ኣደይ ለምለም ነቲ ገንዘብ ተጣቢባ ናብ ኢድ ተጋደልቲ ከተብፅሕ መደበት። ኣደይ ለምለም ነቲ ሓደገኛ ስጉምቲ ክትፍፅም ብዋጋ ሂወታ ምእንቲ ድሕነት ንብረት ሰውራ ክትብል ክትጣላዕ ነበራ። ኣብቲ እዋን እቲ ኣደይ ለምለም ብዘይካ እንኮ ወዲ ሓፍታ ጉጅም መባህልቲ ሰብ ኣይነበረን። ባዕላ ወጣኒት መደብ ባዕላ ተግባሪት እያ ዝነበረት። ኣደይ ለምለም ዋላ እኳ ዕድላት ትምህርቲ ኣይትርከብ ብሱል ተመክሮ ሂወትን ልቦናን ግን ነበራ። ፀላኢ ብዝቆፃፀሮ ዝቕመጥ ዝነበረ ህዝቢ ዓላን ከባቢያን በቲ ናይ ፀላኢ ሓንደበታዊ ወፍሪ በብዝነበሮን ነንፋንጡን ብነፍሰይ ኣውፅእኒ ሃደመ። በየነ ታቦተ ወልዱ ዝበሃል ቶራት ዝዓዱ ንኣደይ ለምለም ወዲ ሓፍታ ምስኣ ዝሰርሕ ዝነበረ መንእሰይ ካብ ዓላ ምዝላቕ ምስኮነ ነቲ ገንዘብ ዝመልአ ሳንጣ ሒዙ ካብ ገዝኦም በበይኖም ሃደሙ። ኣደይ ለምለም ነቲ ገንዘብ ተቓላጢፋ ኣብዚ ጥዕም ቦታ ክቐብሮ ሓበረቶ። ብፀሓይ ቀትሪ ኣብ እዋን ተብተብን ህድማን ጉድጓድ ኩዒትካ ገንዘብ ክትቀብር ግን ቀሊል ኣይነበረን። ኣደይ ለምለም ደሃይ በየነን እቲ ገንዘብን ስለ ዝጠፍኣ ኣብ ዓብ ሻቕሎት ኣተወት። በየነ ተቐቲሉ ዶ ይኸውን በቲ ሓደ ወገን? ገንዘብ ተጋደልቲ ኸ ኣብ ጅባ ወተሃደራት ደርጊ ኣትዩ ዶ ኣይኣተወን ድማ በቲ ካልእ ወገን ንኣእምሮኣ ኣናወፆ። ብዝወፅእን ዝኣቱን ጭቡጥ መልሲ ዘይትረኽበሉ ሓሳብ ኣብ ርእሲ ሓሳብ ተደራረባ። ወተሃደራት ደርግ ነቲ ገንዘብ መንጢሎም ሂወት በየነ እንተድሒኑ ሓላል እዩ፣ ገንዘብ ክትካእ ይኽእል እዩ። ሂወት ግን ሓንሳብ ተጠፊኣ ኣይትምለስን። ብኻልእ ወገን እቲ ገንዘብ ብድሕሪ ዝሃባ ተጋዳላይ በኹረ ንብረቱ ደልዩ ከይመፅእን ከይስእናን እውን ሓደ ካብቲ ጎቦ ልባ ዝገበራ ጉዳይ ነበረ። ኣብ ርእሲኡ በኹረ ናብ ከባቢ ጋዴን ምስ ከደ ከይተመልሰ ፀላኢ ስለ ዝወፈረ ኣብ መፃወድያ ወተሃደራትን ወዶ ገባን ኣትዩ ከይከውን ሻቕሎታ ሰማይ ዓረገ። በየነ ገንዘብ ኣብ ኢዱ እንከሎ ፀላኢ ከይሕዞ ብፍርሒ ተዋሕጠ። ተሰኪምዎ ከምዘይቅፅል ምስ ተገንዘበ ድማ ብጭወት ኣቢሉ ነቲ ገንዘብ ኣብ ግራት እንዳቦይ ህብትዝጊ ክቐብሮ ወሰነ። ኣብቲ እዋን እቲ ኣፍራዛ ይኹን ጭዃሮ ስለ ዘይነበረ ብኣእዳውን ብበትርን ፍሒሩ ተቐላጢፉ ቀበሮ። ኣብ ኢዱ ዝነበረ ሓመድ ነጊፉ ከባቢኡ ካብ ሰብ ናፃ ምዃኑ ንምርግጋፅ ኣብ ጥቓቲ ገንዘብ ዝተቐብረሉ ቦታ ኣዒንቱ ንየማን ንፀጋም ልኢኹ ቁልሕልሕ በለ። ከባቢኡ ካብ ሰብ ናፃ ምዃኑ ምስ ተገንዘበ ድማ ዓብይ ጾር ስለ ዘራገፈ ተመስገን ፈጣሪ ደጊም ሞት ከም ኣዳም ኢሉ በትሩ ኣብ ኢዱ ጨቢጡ ካብ ሓፁር ናይቲ ግራት ክወፅእ ጉዕዞኡ ቀፀለ። ይኹን እምበር በዚ መፂኦም ዘይብሎም ወተሃደራት ለቀብ ኣበልዎ። በየነ ነቲ ገንዘብ ክቐብሮ እንከሎ እቶም ወተሃደራት ርእዮም ከይኮኑ ተጠራጠረ። ኦሮማይ ዝወለደት ትውለድ ዝገበሩ ይግበሩ ኣሉ ምባልያ ተዋፀአኒ ሓሰበ። ዕስለ ወተሃደራት ብረቶም ብምቕናዕ ቁም እጅህን ወደ ላይ ደው በል ኢድካ ንላዕሊ ኢሎም ኣዘዝዎ ብዘርዕድ ድምፂ። ብኣምሓርኛ ንብረት ወንበዴ ኣብ ዘለዎ ሓብር ብምባል ከዓ ኣእምሩኡ ክሳብ ዝስሕት ብሰረፍ ጠበንጃ ብዱላን ኢዶምን እናተቐባበሉ ቀጥቀጡ። እዚ ኸይኣክል ናብ ቤት ማእሰርቲ ከተማ መንደፈራ ወሲዶም ዳጎንዎ። ድሕሪ ብዙሕ ስቓይ ዝፈልጦ ምስጢር ከምዘይህብ ኣንፈት ስለ ዝሰኣንሉን ኣይምውት ኣይስሩር ስለ ዝኾነን ግን ፈትሕዎ። በየነ ገንዘብ ሰውራ ከድሕን ክብል ብፀላኢ ክግረፍ ስለ ዝመረፀ ብቐሊሉ ዘይፍወስ ስንክልና ኣጋጠሞ። ኣደይ ለምለም ድማ
ወዲ ሓፍተይ ናተይ ቃል ከየዕብር ክብል ኣብ መዓት እትዮ ኢላ ንነፍሳ ወቐሰት። ኣደይ ለምለም በየነ ካብ ቤት ማእሰርቲ ከም ዝወፀን ከለልን ሰብ ክዝክርን ከም ዝኽእል ምስ ሰምዐት ግን ኣቐዲማ ናይ ዝሞተ ኣኳዓ ኣመኽንያ ኣብ ፀጉር ርእሳ ጨርቂ ኣሲራ ተደርሚማን መሰነይታ ሒዛ ናብ ዓዱ ቶራት ከደት። ካብ ዓላ ሳሕቤና ነቒላ ናብ ቶራት ክትከይድ እንከላ ማዓስከራት ጸላኢ ሰንጢቓ ስለ እትኸይድ ኣብ ጉዕዞኣ የዕበይ ንኣስ መኻልፍ ጸላኢ ከጋጥማ ከም ዝኽእል ኣይሰሓተትን። በየነ ብሂወቱ ምጽንሑ ሓጎስ እኳ እንተተሰምዓ ኩነታት እቲ ገንዘብ ብርግጽ ክሳዕ ትፈልጥ ግን ኣይረግአትን። በየነ እሙንን ጽኑዕን ስለ ዝኾነ ብንብረት ተጋደልቲ ዋጋ ዕዳጋ ከም ዘይገብር ጥርጣሬ ኣይነበራን። ምናልባት ግን ብኽቱር ማህረምቲ ወይ ብሓንደበት ተመንጢሉ ከይከውን ስግኣት ነበራ። ምስ ተጋደልቲ ካብ እትላለ ብሕድሪ ዝተዋህባ ንብረት መልእኽቲ መደብ ስራሕን ካልእ ውድባዊ ንጥፈታትን ኣብ ምትግባር ከም ውልቃዊ ዕማማ ጌራ ስለ እትሕዞ ፀገም ኣጋጢምዋ ኣይፈልጥን እዩ። ኣደይ ለምለም ቀባሕባሕ ዝብላ ዒንቲ በየነ ምስ ተመልከተት ናብታ ኮፍ ኢልዋ ዝነበረ መደብ ቅርብ ኢላ በይን ወደይ ከመይ ኣለኻ? እዞም ከዳ ዓድዮም ሃሪሞሙኻ ዋላስ ጦርዮም በለቶ ብድንጋፀ። በየነ ኣስፊሑ ዘጋጠሞ ኩነታት ክምልስ እኳ እንተደለየ ድኻምን ቃንዛን ስለ ዝበርትዖ ግን ድሓን ይሓትነይ ቅዱስ ጊዮርጊስ ገኒሑ ተዓሪቑኒ ኣሎ እምበር ኩሎም እዮም ከም ዕዳጋ ተመን ተሳሂሎምኒ መለሰ ብትሑት ድምፂ። ድሕሪ ድሓናይ ትጠይቕ ስለ ዝኾነ ኣደይ ለምለም ኣስዕብ ኣቢላ ወያ ሳንጣኸ ሓተተቶ ካብ በየነ ጽቡቕ ብስራት ክትሰምዕ ብሃንቀውታ እናተጸበየት። እታ ሳንጣ ኣብ ጽኑዕ ቦታ ቐሚጠያ ኣለኹ ሓትነይ መለሰ በየነ። እታ ብዘይ ንቡር ፍጥነት ርግታት ትሃርም ዝጸንሐት ልባ ከምኡ እውን ብስራት ሓጎስ ወይ ሓዘን ክሰምዓ ኣብ ተጠንቀቕ ዝነበራ እዛና ሩፍታ ረኸባ። ተመስገንካ ኣቡነ ኣረጋዊ ኢላ ነቲ ብቕጻሊ ጸሎታን መብፅዓኣን ተብፅሓሉን ታቦት ቤተ ክርስቲያና ኣመስገነት። እታ ኣብ ጽኑዕ ቦታ ቕሚጠያ ኣለኹ ትብል መልሲ ናይ በየነ ነቲ ዝነበራ ከቢድ ጾር ዘራግፍ እኳ እንተነበረ እታ ገንዘብ ዝሓዘት ሳንጣ ክሳብ ኣብ ኢዳ ትጭብጣ ኣፋ መሊኣ ሓጎሳ ክትገልጽ ኣይደፈረትን። በይን ወደይ ብስራትካ ትጥዓም ኣበይ ደኣ ሓቢእካያ በለቶ። ናብ እንዳ ኣቦይ ኣልዓዛር ዘብል ግራት ቀቢረያ ኣለኹ እንቃዓና ተንፈሰ መለሰ። ኣደይ ለምለም ብመሰረት ሓበሬትኡ ከይወዓለት ከይሓደረት ጸላም ተጎልቢባ ጭዃሮ ሒዛ ክትፍሕር ጀመረት። ይኹን እምበር ነታ ሳንጣ ክትረኽባ ኣይከኣለትን። ኦሮማይ ተረኺባ ኣብ ኢድ ጸላኢ ወይ ካልኦት ጓሓላሉ ወዲቓ ኣላ ዝብል መንፈስ ስለ ዝሓደራ ብሕርቃን ጣዕ በለት። ምናልባት ቦታ ተጋግያ ከይትኸውን ሰፊሕ መሬት ዳግማይ ፈሓረት። ሽዑ እውን ሳንጣ እንትበልካ ሳንጣ ትመስክር። ኣብቲ ከባቢ ዝተፋሕረ መሬት ወይ ሓድሽ ሓመድ ኣይረኸበት። በዚ ድማ ነቲ ካልኦት ረኺቦማ ከይኮኑ ዝነበራ ጥርጣሬ ብመጠኑ ኣህድኦ። ዳግማይ ናብ በየነ ኸይዳ ነታ ሳንጣ ኣበይ ከም ዝቐበራ ክትሓቶ መደበት። እንተኾነ ድሕሪ ገለ መዓልታት ብርቱዕ ማይ ምስ ዘነበ ነታ ሳንጣ ኸዲንዋ ዝነበረ ሓመድ ስለ ዝተሸርሸረ እታ ብገንዘብ ተጠርኒቓ ዝነበረ ሳንጣ በሎኽ ኢላ ወፀት። ሓደ ሸቃላይ ናይ እንዳቦይ ህብትዝጊ ክሓርስ ናብቲ ግራት ምስ ወፈረ ጻዕዳ ፕላስቲክ ፍልፊል ክብል ረኣየ። ፈለማ ነቲ ጻዕዳ ፕላስቲክ ብዙሕ ፈዓራ ይገበረሉን ቀሪቡ ስሕብ መሰበላ ግን እታ ገንዘብ ዝመልአት ሳንጣ ተጋዳላይ በኹረ ኮነት። ከይፈተሸን አንጠልጢሉን ንኣደይ ለምለም ኣረከባ። ኣብ ግራት ዝተቐብረ ግዛዕ ረኺበ ድማ በላ። ብስምባደ ዋይ ዞም ገናያት
ከጥፍኡኒ ኣብ ግራተይ ቀቢሮምለይ ሃባስከ ወረቐት ወዲ ወረቐት እዩ ዝኸውን ኣብ ገዛ ወሲደ ከቃጽሎ ብምባል ኣቓልቦ ከይገብረሉን ምስ ካልኦት ከይዛረብን ብተዘዋወሪ ኣመኽኔት ህዝቢ ኣብ ምውዳብ ምንቕቓሕን ምዕጣቕን ተዋፊሩ ካብ ዝነበረ ኣባል ህዝባዊ ምሕዳር ኣብ ገዛኺ ዘሎ ዝኾነ ንብረት ተጋደልቲ ሂወትኪ ከይልክመኪ ብሓዊ ቃጽልዮ ዝብል መልእኽቲ መጺእዋ እኳ እንተነበረ ነፍሳ ፈትያ ሰነድ ከተጥፍእ ስለ ዘይመረፀት ይንኣስ ይዕበ ንብረት ህዝባዊ ግንባር ኣብ ኢድ ዋናታቱ ክበጽሕ ኣለዎ በለት። ኣደይ ለምለም ኣብ ሂወታ ርያቶን ወኒናቶን ዘይትፈልጥ ኣሸሓጥረ ገንዘብ ውድብ ሒዛ ኮፍ ክትብል ዘኽእል ቅሳነት ኣይነበራን። ቀዳማይ ፈተነን ዕድለ ይርእን ኢላ ነታ ሳንጣ ኣብ ማእከል ሳዕሪ ብገመድ ቀጠው ኣቢላ ጠሚራ ተሓንጊጣቶ በቲ ዝነበረ ጽኑዕ ሓለዋ ንምሕላፍ ናብ ቤታ ኣምርሐት። ዋርድያ ኣብ መጎርጎሪ ነቑጣ ብረቱ ተሓንጊጡ ኣዒንቱ ፍጡን ብምጽናሕ ምንድነው ይሄ እዚ እንታይ እዩ ኢሉ ብኣምሓርኛ ሓተታ። ኣደይ ለምለም ግን ከምቲ ክሳብ ሕጂ ኣምሓርኛ ኣይከኣልኩምን ተባሂሎም ዝተሓተተ ኣቦ ሎሚ ጽባሕ ይኸዱ እናበልናስ ኣይከኣልናዮን ኢሉ መሊሱ ዝበሃል ኣደይ ለምለም ኣምሓርኛ ምዝራብ ምስቲ ተካይዶ ቃልሲ ዝገራጮ መሲሉ ይስማዓ ስለ ዝነበረ ናይ ምኽኣሉ ባህጊ ኣይነበራን። እንተኾነ በተን ቁሩብ ትሰምዐን ንበርየ ንብዕራይ መለሰት ፍርሒ ከይንበባ ምስ ውሽጣ እናተቓለሰት እቲ ዋርድያ ብዘረባኣ ስለ ዝተኣማመነ ክትሓልፍ ነገራ እዝጊሄር ይሃብካ ሞት ከም ኣዳም ደጊም እንቋዕ ደኣ ካብዛ ኢዱ ወፃእኹ እምበር በለት ብውሽጣ ገዝኣ ብሰላም ኣትያ ብለይቲ ኮውታ ሰብ ምስ ደቀሰ ምስ ሓረጉ ትበሃል መርዓት ጓልጓላ ኮይና ኣብ መረባዕ ተዓፅያ ነታ ሳንጣ ቀዲዳ ነቲ ብማይ ዘቕቢቡ ዝነበረ ገንዘብ ኣብ ሙሉእ እቲ ገዛ ሰጢሓ ኣንቀጸቶ። ድሕሪኡ ኣብ ከባቢ ጸላኢ ብምንባራ ምናልባት ጸላኢ ሃንደበታዊ ተፍትሽ ከየካይድ ስለ ዝጠርጠረት ነቲ ገንዘብ መንደቕ ገዝኣ ከፊታ ኣቐመጠቶ። ሙሉእ ብሙሉእ ስለ ዘይተኣማመነት ግን ተጋደልቲ ኣብ ዘለዎ ቦታ ከይደ ክህቦም ኣለኒ ዝብል ኒሕ ኣብ ኣእምሮኣ መፀ። ኣስታት 8,000 ብር ገንዘብ ሒዝካ ግን በየን ናበይ ገጽካ ኢኻ ትኸይድ ናብ ዓሊ ገደ ከይትወርድ ዝኾነ መመኽነይታ ኣይነበራን። ኣብቲ እዋንቲ ዓሊ ገደ ሰፈር ተጋደልቲ እምበር ህዝቢ ብቐዋሚ ዝቕመጦ ቦታ ኣይነበረን። ናብ ከበሳ ክድይብ ንዘይጠራጥር ሰብ ፀገም ኣይነበሮን። ነታ ኩሉ ሰውነታ ገድሊ ዝንበብ ኣደይ ለምለም ግን ቀሊል ዕዮ ኣይነበረን። ነቲ ኣዋጣርን ንሂወታ ዝፈታተንን መደብ ንምትግባር ሰሙን መመላእታ ድቃስ ኣይወሰዳን። ኣብ መጨረሻ ግን ኣብርሃ ገብረየሱስ ዝበሃል በዓል ፈረቓኣ ወዲ ስመዣና ሒዛ ናብ ተውሮ መረታ ሰበነ ክትከይድ ወሰነት። ንኣብርሃ ተኣምኖ እኳ እንተኾነት እቲ ሓቀኛ መበገሲ ጉዕዞኣ ግን ኣይገለጸትሉን። ኣቦኻ ሃብቲ ዝጊ ኣብ መረታ ሰበነ ተራእዮም ስለ ዝሰማዕኹ ዘቐመጥዎ ገንዘብ ስለ ዝሰኣንክዎን ብዛዕባ ሓዳርና ክንዝትን ንዓና ይውሰደኒ መንገዲ ስለ ዘይፈልጦ ኢላ እያ ዘመኽነየት። ብመንፋዓታን ለውሃታን ብሰራሕተኛታትን ጎረባብታን ፍትውቲ ስለ ዝነበረት ዓይኒ ክትደፈን ዝብላ ኣይነበረን። ኣብ ልዕሊኣ ከምቲ ኣብ ሕብረተሰብና ኣብ ልዕሊ ደቂ ኣንስትዮ ዝረአ ምንእኣስን ፀብለልትነትን ኣየጋጠማን። ብኩሉ ሰብ ቅብልቲ ሕፍርትን ፍትውትን እያ ዝነበረት። ኣብቲ ግዜ እቲ ብዘይካ ንነፍሰይን ንፈጣሪየይን ንኻልኣይ ኣምንን ነይረ ድማ ትብል ኣደይ ለምለም ኣብርሃ ንሕቶኣ ብምቕሉል መንፈስ ተቐቢሉ ሕራይ
ንዓኽን ዝረኸበ ርከበኒ ንዓናይ በላ ኣደይ ለምለም ነቲ ገንዘብ ኣብ ሓደ መትሓዚ ቋፂራ ክትስከሞ መጠርጠሪ ወተሃደራት ክኸውን ስለ ዝኽእል ካልእ ብልሓት ክትምህዝ ነበራ ኣብ ጓጓኣ ከይተእትዎ እቲ ገንዘብ ብዙሕ እዩ ኣብ መወዳእታ ዝተመረፀ ስጉምቲ ድማ እጅገ ጎልፎ ናይ ክልቲኡ ኣእዳዋ ቆሪፃ ብምልጋብ 50 ሚእቲ ብር ብንፅል ረኺባ ኣብ መዓንጣኣ ድግድግ ተቐኒታ እዝግትናይ ማርያም ሓልውኒ ኢላ ኣንጊሃ ፅርግያ ኣፈልባ ሰንጢቓ ማዓስከራት ፀላኢ ተዃሊላ 8 ምሸት ተውሮ ኣተወት ኣብቲ ቦታ ምስ በፅሐት ዝደለየቶም ሰባት ኣባላት ቁጠባ በዓል ተስፋይ ሓድሽ ተስፋይ ፀሊም ኣይረኸበቶምን ኣደይ ለምለም እንቋዕ ደኣ ገጽ ተጋደልቲ ይረኣኹ እምበር ኩሎም ንሶም በለት የለውን ኣርሒቖም እዮም ምስ ሰምዐት እቲ ገንዘብ ንኣባል ህዝባዊ ምምሕዳር ረኪባ ከይዕረፈት ብለይቲ ናብ መበገሲኣ ተመልሰት ንመዓልታት ኣብ ዝባና ተፃዒኑ ዝነበረ ከቢድ ጾር ስለ ዘራገፈት ድማ ሩፍታ ተሰምዓ ክቡራት ሰማዕቲ እዛ ብዛዕባ 8000 ከመይ ከም ዝደሓነ ትነግር ዛንታ ኣብዚኣ ትውዳእ ፅኒኢልኩም ሰማዕኩም የቐኒየልና እዚ ታሪክ እዚ ቅናት ናይ ፅንዓት ኣዴታት ዝገልፅ እኳ እንተኾነ ደቂ ኣንስትዮ ጥራሕ ከነንብቦ ኣለና ማለት ስለ ዘይኮነ ኩሉ ከንብቦ ይግባእ እሞ እቲ መፅሓፍቲ ክትገዝእዎ ንትደልዩ ሰባት ስልኪ ቁፅሪ ናይ ደራሲ ገዲም ተጋዳላይ ብርሃነ ገብረትንሳኤ እንሆ 7744193 እዩ እቶም መፅሓፍቱ ክትገዝኡ ግዱሳት ዝኾንኩም በዚ ቁፅሪ እዚ ኣብ ኣሜሪካ ክትረኽብዎ ትኽእሉ